ክብርነት ለዓለ እግዚአብሔር ይሁን እስከ ስለት ደቀና ዘለ ጸጋ እና ተሐጎስናና አምላክ በእልልታ ክብርን ሀቦ ሎሚ በመዝሙር ዘገልገሉና ጥዑም ድምጾም ደቀና ጉጅለ ለውሃትዮም አምላክ መስገን ዚየም ካና ይመጻ ይምድርና ሀገርና ዓለም ሁሉ ተስፋ መሃኖም እና ሐሰብና አዳውና ሐፍ ሀቢልና ቃል እግዚአብሔር አብ ለዕሊዮም ከነውጂና በጸሎት ክንባርኾሚና ክንብርከኽዮም አምላክ መስገን ሐውን አገልጋሊ ሲሮክ ከባርኾሚ ንጸልይ ቅዱስ እግዚአብሔር አቦና በሰዓዚ ክብር ንበካለና ጎይታ ስለትብ ህይወትና ትገሮ ዘለኻ ሁሉ ሰናይ ነገር አዚና ናዕቤካ ሕጂ ድማ ስለደንቅና ንጸልይ ኣሎና ቅዱስ እግዚአብሔር አምላኽ ብሽም የሱስ ክርስቶስ ብጥበብ ብጸጋ ብቑመት ኣብ ቅድሜኻ ከዓብዩ እግዚአብሔር ብሽም የሱስ ናባኻ ነረክበካ ጎይታ ብየሱስ ክርስቶስ ስም እንሆ ዘመኖም ኩሉ እግዚአብሔር ኣብ ቤትካ ክሕልፎ በዛ ሰዓት እዚኣ ከምታ ክትዝመር ፀንሐ እግዚኣብሔር ጸጋኻ ክትንጀርብበሎም ብሽም የሱስ ክርስቶስ ንጸሊ ቅዱስ እግዚኣብሔር ኣቦ ብሓቂ ብመንፈስካ ክተሰኒዮ ዘመኖም ሙሉእ እግዚኣብሔር ኣብ ቤትካ ክሕልፎዎ ክትረድኦም በዚ ሰዓት እዚ ስለ ደቅና ብሽም የሱስ ክርስቶስ ንጸልይ ኣሎና ቅዱስ እግዚኣብሔር ኣቦ ንመምህራኖም ድማ ብኢየሱስ ክርስቶስ ያውስም ብሽም የሱስ ክርስቶስ ጸጋ ክትብዝሓሎም እግዚኣብሔር መመሊስካ ክትዕብዮም እግዚኣብሔር መመሊስካ ናባ ከምጥማት እግዚኣብሔር ክኽእሉ ጸጋኻ ከተውሕዘሎም ብሽም የሱስ ክርስቶስ ንጸልይ ኣሎና ንወለዱ ንእግዚኣብሔር ከመይ ክዕብይዎም ከም ዝግብኦም እግዚኣብሔር ብሽም የሱስ ክርስቶስ ንስኻ ጥበብን ምስትውዓልን ክትቦም ብጎይታ ብየሱስ ክርስቶስ ያው ስም ንጽልይ ኣሎና ጎይታ ንደቅና ካብ መንገዲ ካኣሊ ዝፍትን ኩሉ ናይ ሰይጣን ናይ ዓለም ናይ ስጋ ፈተናታት ብስልጣን ስም የሱስ ክርስቶስ ዝተወቕዐ ይኹን ብሽም የሱስ ንወቕዖ ኣለና ዝከታተሎም ዘበለ ኩሉ ብሽም የሱስ ክርስቶስ ንወቕዖ ኣለና ጎይታ እንሆ መንገዶም ዕሪቲ ክትገብራ ቀቅድሚኦም ክትሓልፍ እግዚኣብሔር እግዚኣብሔር እቲ ኣብኦም ዘቐመጥካዮ ብምልኣት ክወፅእ ሲ ክትረድኦም ብሽም የሱስ ንጽሊ ስለትገብሮ ኩሉ ኣቐዲምና ክብሪ ንህበካ ብነገር ኩሉ ክብሪ ኩሉ ንዓኻ ጥራይ ይኹን ብየሱስ ስም ንኽብሩ ድማ ኣሜን